ዝሓሰብኩዋ ወይ ድማ ኣገዳሲት ኢለ ዝሓሰብኩዋ ጽሕፍቲ ሒዘልኩም መጺአ ኣለኹ። እንተ ደኣ እዛ ናይ ሎማዓንቲ ዘቕርባ ፈቲኹማ ኸኣ ኣብ ካልእ ግዜ ልክዕ ከምዚ ዓይነት መደባት ነናይ 15 ደቂቕ ካብ 10 ደቂቕ ዘይበዝሕ ገለ ሒዘልኩም ክመጽእ እየ። ፈቲናዮ ኣለና ወይ ድማ ግደፍ ብዛንታ ጥራይ ምምጻእ ገለ ኸኣ ክትብሉኒ ትኽእሉ ኢኹም፣ ፍቓድ እዩ። ኣነ ግን ሎማዓንቲ እዚኣ ደፊረ መፈተኒ ንመጀመርታ ግዜ ኣብ ህይወተይ በይነይ ከም ፖድካስት ዓይነት መደብ የዳሉ ኣለኹ ማለት እዩ። ብቪድዮ ተዝኸውን ነይሩ ዋላ ኬፍ ነይሩ፣ ሓቂ ዘረባ፣ ካሜራ ተኺልካ ገለ፣ ግን ኣነ ብቪድዮ ደይኮነስ ብኣውዲዮ እየ። በቃ ከምኡ እዩ። እስከ በሉ ናብቲ ቀንዲ ኣርእስቲ ክወስደኩም እየ። ሕጂ ሎማዓንቲ ደልያ ዘለኹ ኣርእስቲ ሲ ኣቃውማ ናይ ሕብረተሰብና ወይ ድማ ኣብዚ ኣብ ስደት ዘለናዮ ኩነታት ሲ ከመይ እዩ ዘሎ ክሓስብ እየ ፈቲነ ማለት እዩ። ኣብቲ መጀመርታ ግዜ ጽሑፋት ከዳልወሉ ኣብ ዝጀመርኩሉ ግዜ እንድዩ፣ ብዙሕ ግዜስ ሰባት ደዊሎም ናቶም ጸገማት የዕልሉኒ፣ ከምዚ ኣጋጢምኒ ኣብ ስድራ ቤተይ፣ ኣብ ፋሚለይ ከምዚ ኮይነ ገለ ይብሉ። ብናይ ኣወዳት ክትሪኦ ከለኻ ብዙሕ ግዜ ኣብቲ ፋይናንሻል ጥራይ እዮም ዝዛረቡ። ስድራ ቤተይ ከምዚ ጠሊሞምኒ፣ ኣሕዋተይ ከምዚ ገይሮምኒ ገለ እዮም ዝብሉ። ኣብቲአን ናይ ኣዋልድ ክትመጽእ ከለኻ ቁርብተይ ክብድ ይብል። ኣገዲዶም ኣመርዖምኒ ሓደ ካብቲ ኩልና ንፈልጦ ዛንታ እዩ። ብድፍኢት ካብ ዓደይ ወፅኤ ኣብ ስደት ምስ ከድኩ ኩሉ ግዜ ስድራይ ንዓይ ብብዝሒ ክሰድድ ይደፋፍኡኒ ነይሮም። ኣብ ዕዳ ኣትየ ዝብል እውን ገለ ክፋል ናይ ኣዋልድ ትርኢኻ። ገለ ከዓ ዊርድ ስቶሪ ከዓ ይሰምዕ ነይረ። ኣቦይ ከምዚ ገይርኒ፣ ሓወይ ወዲ ሓወቦይ ከምዚ ገይርኒ ገለ ዝብል። ዋላ መራሕቲ ሃይማኖት እውን ከይተረፈ ኣብ ርእሲአን ዝፍጽምዎ ነገራት ገለ ነግራኻ እሞ ነቲ ናትካ ኣረኣእያ ኣብቲ ሕብረተሰብ ከዓ ክሃስዮ ግድነት እዩ። ኣነ ከዓ ከምኡ መሰ ነይረ ብዙሕ ግዜ። ቀጺሉ ኣብቲ ኣነ እንዳበሰልኩሉ ኣብ ዝኸድኩ ማለት እዩ። ምክንያቱ እቲ መጀመርታ ኩሉ ዝሰምዖ ዝነበርኩ ክጽሕፎ ጥራይ ዝጓየ ነይረ። ድሓር ግን ኣየናይ ጽሕፍ ክመርጽ ጀሚረ ማለት እዩ። ነቲ ኣብ ስደት ዘሎ መንእሰይሲ እንታይ እንተጽሒፈሉ እዩ ሞር ኢንስፓየር ክኸውን ዝኽእል? ሓደ እዚ ሞቲቬሽን ክኸውን ኣለዎ፣ ኣጆኻ ከምዚ ግበር ገለ ከምታት ብዙሕ ጽሑፋት ነይርኒ። ድሓር ግን ንዕኡ ደው ከብሎ እየ ተገዲደ ማለት እዩ። ስለምንታይ ፑሽ ደይኮንኩ ክገብሮ ዘለንስ ከም በቲ ንሱ ዝፈትዎ ቋንቋ ናይ ፍቕሪ ዛንታ እትየ ድየ ወይ ማሕበራዊ ህይወት ጽሑፋት እንዳቕረብኩ ድየ ገለሲ ብዝተኻእለኒ መጠን እተን ኣነ ዝፈልጠን ውሕዳት ወይ ዝተዓዘብክወን በቲ ኣምላኽ ዝሃበኒ ኣርት ገይረስ ከመይ ኢሎም እዮም ንህይወት ክቃለስዎ ዘለዎም ወይ እውን ከመይ ኢሎም እዮም ንህይወት ክቃለስዎ ዘለዎም ወይ እውን ርእየቶም ሲ ከመይ ከግፍሑ ይኽእሉ ብዝብል ዝተፈላለዩ ካራክተራት እንዳሃነጽኩ ንዓቶም ከዓ ዝተፈላለየ ዛንታ እንዳሰኳሕኩ ናብ ህዝቢ ከቕርብ ጀሚረ ማለት እዩ። ሽዑ ካብ ዝተፈላለዩ ሰማዕቲ ዝመጸኒ ዝነበረ ርእይቶታት ፍሉይ ነይሩ። እዚኣስ ከምዚ ተትቐርብ ነይራ፣ እዚኣስ ከምዚ ተትኸውን ነይራ ገለ ዝብል ሓደ ክፋል ክኸውን ከሎ፣ ካልእ ዝበዝሐ ክፋል ድማ ንዓይስ እሞ ከምዚ ኣጋጢመኒ ነይሩ እንድዩ፣ ንዓይስ እሞ ከምዚ ኣጋጢመኒ ነይሩ እንድዩ ይብሉ እሞ እቲኦም ጫፋት ዛንታታት ኣብ ዝሰማዕክዎም ግዜ ከዓ ሽዑኡ ንዕኦም እንዳመረጽኩ እዚ ክቐርብ ኣለዎ፣ እዚ ከዓ ክቐርብ የብሉን ክብል ጀሚረ ማለት እዩ። ብፍሉይ ኣነ ዝካትዖም ወይ እውን ክቐርብ ዘይደልዮም ዝነበርኩ ዛንታታት ከዓ እንታይ እዮም ነይሮም? እዚኦም ንፋሚሊታት ዘዕኑ ዛንታታት ማለት እዩ። ከምኡ ውሕዳት ዛንታታት ኣቕሪበ ብዙሓት ፋሚሊታት ክዓንዉ ምስ ረኣኽዎም ብቕልጡፍ እየ ነቲ ከምኡ ዓይነት ዛንታታት ከቋርጾ ጀሚረ ማለት እዩ። ስለዚ ኣብ ክንዲ ውልቃዊ ዛንታ ዝኸውን ሓበራዊ ዛንታ ክኸውን ኣለዎ ብምባል ከዓ ዝተፈላለየ ዛንታታት ከቕርብ ጀሚረ ማለት እዩ። ደሓር ኣብ 2020 ምስ በጻሕና ግን ቲክቶክ ምስ መጸ ማለት እዩ፣ ሓጺር ቪድዮታት ስለ ዝነበረ ኣነ እውን ናብ ካልእ ስራሕ ከይደ ገለ ነዊሕ ዓመታት ክከታተል እየ ጸኒሐ ማለት እዩ። ኣብ ሚድያስ እንታይ ዝቐርብ፣ መን እዩ እንታይ ገለ ዋላ ሓንቲ ከይሓልፈንን እዩ። ኩሉ ኣብ ቲክቶክ ዘሎ፣ ኣብ ፌስቡክ ዘሎ፣ ኢንስታግራም ዘሎ ገለ ኣብ ኩሉ ንጡፍ ስለ ዝኾንኩ ንኩሉ ክርእዮ ጀሚረ። ኩሉ ዓይነት ሰብ ኣብኡ ዘሎ እውን ይዕዘቦ ነይረ። ፖለቲካሊ ዝዛረቡ ሰባት ድዮም፣ ኣብ ኢኮኖሚ፣ ኣብ ጥዕና፣ ከምኡ እውን ብዓብዩ ኣብቲ ማሕበራዊ ህይወት ዝዛረቡ ምሁራት ክኾኑ ይኽእሉ፣ ተመክሮ ዘለዎም ሰባት ክኾኑ ይኽእሉ። ሓደ ብሓደ ክከታተሎም ጀሚረ ኣለኹ። ሽዑ ኸዓ እዚ ካልእ ዓይነት ኣቕረብቲ መደብ መጺኦም፣ እዚኦም ብጸርፊ ንሕብረተሰብ ዘዋርዱ በሎም፣ በቲ ሓደ ንነብሶም ዘዋርዱ በሎ ገለ እዚኦም ከዓ መጺኦም። ኦኬ፣ ናጽነት እዩ፣ ጸገም ዘለዎ ኣይኮነን ኢልካ ትሓልፎ ነገራት እዩ። ንስኻ ጥራይ ሲ እንታይ ትርኢ እንታይ ትሰምዕ ክትመርጽ ኣለካ። ስለዚ መብዛሕትኦም ኣነ ኣንኢንትረስት ስለ ዝብሎም መብዛሕትኦም ኣይመጹንን እዮም። ግን ኣብ ገለ ከዓ ብሓይሊ ዝመጸካ ከዓ ስለ ዘሎ ከዓ ሸለል ኢልካ ክትሓልፎ ይትኽእል ኢና፣ ክትሪኦ ኣለካ ገለ። ግን ዝርብሸኒ ነገራት ኣይረአን። ንትዕዝብታተይ ክብል ግን ብዙሕ ዓይነት ኣቕረብቲ መደብ ርኢ ኣለኹ ማለት እዩ። እዚ ከም ዘለዎ ክኸውን እንከሎ፣ ኣብ ገለ ክፋል ሕጂ ንዓይ ዝገርመኒ ዝነበረ ግን እንታይ እዩ፣ ነቲ ሕብረተሰብ ብዙሕ ተስፋ ዘንበረሎም ሰባት ወይ ድማ ካልእ ነገራት ከዳልዉ ትሪኦም፣ ኣብ ኣዝዩ ዝወረደ ነገር ክትሪኦም ከለኻ ሕጂ ብገለ ክፋል የብለካ እዩ። ከምዚ እንታይ ይብሉ ኣለዉ ገለ ትብል ኢኻ ማለት እዩ። ትስስዕ እውን ኣብ ገለ ግዜስ ንዕኦም ብዙሕ ቪውስ ተራእዩሎም ክትርኢ ከለኻስ ክንደይ ተራእዩ ክንደይ ገንዘብ ከምፅእ ከም ዝኽእል ስለ ዝርድአካ፣ ስቱድዮ ብኢድካ ኣሎ፣ ዩቲብ ቻነል ኣለካ። ሶ ከምኡ ተዛሪብካስ እንታይ ከ ገንዘብ ምእታው ዶ ይሓይሽ? በዓል ፈለጥቲ ሕብረተሰብ ገለ ትብል ምሽ ዶ? ክላ እቲ ገንዘብ መፂኡ እሞ ክብረት ደይብሉ ኮይኑ ኸ ሽዑ ገለ ኢልካ ከዓ ምስ ነብስኻ ተዓሪቕካ ካልእ ስራሕ ደይሰርሕ ትብል ማለት እዩ። ኣነ ከዓ ከምኡ እየ ዝብል። ፅባሕ ንግሆስ ዘይኮርዓሉ ስራሕ ሲ ክሰርሕ ኣይደልን እየ ኢለ ዝኣምን ኣብ ህይወተይ። ይትረፈኒ፣ ንኽበልዕ ኣይኮንኩን ኣነ ኣብዚ ዓለም ዝነብር ዘለኹ። እንታይ ደኣ ንኽነብር እየ ድበልዕ። ኦፍ ኮርስ ሕጂ ካብቲ ሰብ ስለ ዝተፈለጥካ ወይ ስለ ዝተረኣኻስ ኩሉ ኣብ ውሽጥኻ ዘሎ ሓቂ መሲልካ ነቲ ሕብረተሰብ ክተደናግር የብልካን። ሕጂ ከምኡ ዓይነት ክትርኢ ከለኻ ክዛረብ ዶ ትብል? እንታይ ደኣ ውሽጥኻ መዓት ነገራት ኣለካ ትፈልጦ ሲሲ ኢሉ ህውኸካ ገለ ኣብ ፌስቡክ ገይረ ዶ ክፅሕፍ መስለካ? ወይ ድማ ኣብ ናተይ ኢንስታግራም ዶ ክፅሕፍ ወይ በቲ ድምፀይ ገይሮ ዶ ክምልሰሎም መስለካ ገለ ትብል። ግን ንእሽተይ ሕስብ ተበልካ ከዓ ኦኬ እስከ ሓንሳብ ክሓስብ ኣለኒ፣ ሜቢ ከዓ እሳቶም ቁኑዕ ከይህሉ ገለ ይብል ማለት እዩ። ስለምንታይ ኣብቲ ናና ሕብረተሰብ ተሪኢኻዮ ሕጂ ምፅእ ኢልካ ዝኾነ ርእይቶ እንተ ደኣ ሂብካ በቃ፣ ክፍት ኢሉ እቲ ሰብ ነቲ ኩሉ መደብ ሰሚዑ ኣይኮነን ናቲ ፍርዲ ዝህብ ወይ ከዓ ርእይቶ ዝህብ። ድበዝሐ ሰብስ እንታይ ተሰማሚዕሉ ኣሎ እዩ ዝሓስብ። እቲ ድበዝሐ ሰብ ቁኑዕ ኣሎ ተኢልዎ ንኩሉ ሰብ ቁኑዕ እዩ። እቲ ዝወሓደ ሰብ ቁኑዕ ኣይኮነን እንተኢሉ ከዓ በቃ ቁኑዕ ኣይኮነን እቲ ጉዳይ። እምበር እቲ ሰብ ናቱ ዓይኑ ቋሕ ኢሉ ንሓደ ነገር ክርእስ ኣይረኣኹን ማለት እዩ። ኣብዚ ዝሓለፈ 5 ዓመታት ብፍላይ ተሪኢኻዮ ሚድያ ንሓደ ሰብ ኣምፂኦም ሰለስተ ኣርባዕተ ጭብጥታት ሒዞም ከዕንውዎ ተደልዮም ኩሉ ህዝቢ ሆ ይብል፣ ይጭፍጭፎ፣ የጥፍእዎ። ሽዑ መሊሶም ከዓ ዋላ እቲ ሓደ ዘረባ ደይክእል ግን ከዓ ምስ ቅንዕንኡ ምስ ሓቅነቱ እንዳሃለወ በታ ዘረባ ብዘይምኽኣሉ በቲ ሌባ እንተ ደኣ እቲ ሓደ ከዓ እቲ ዝሰርቕ ዘሎ ከዓኒ ዘረባ ድኽእል እንተ ደኣ ኮይኑስ እቲ ሕብረተሰብ ንዑ እዩ ዝኣምን። ምክንያቱ ኣብ ቤት ፍርዲ ድቐርብ ጉዳይ ኣብ ሚድያ ክፍረድ ትሪኦ፣ እቲ ሓደ ቁኑዕ እንዳሃለወ እንከሎ ክፅቀጥ ትሪኦ፣ እሞ ኣብዚኣ ዶ ርእይቶ ክህብ ትብል ገሊፅካ። ሕጂ እንታይ ገድሽኒ ግን ይዕብልለካ ማለት እዩ። እንታይ ገድሽኒ ትብለሉ ምክንያት ከዓ እንታይ እዩ? ክብርኻ ዋጋ ዕዳጋ ክትእቱ ኣይትደልን ኢኻ። ምስ ዝኾነ ሰብ ክትመላለስ ኣይትደልን ኢኻ። ሽምካ እውን ኣብ ዕዳጋ ክፀንሓካ ኣይትደልን ኢኻ። ኩሉ ሰብ ሲ ሰላም ገይሩ ክነብር እዩ ዝደሊ ከም ኩሉ ሰብ ማለት እዩ። ሕጂ ሎማዓንቲ ደኣ እሞ ክትዛረብ እንታይ እዩ ደፋፊእካ እንድሕር ኢልኩምኒ ግን እንድዒ እንታይ እሞ ፈሊጠ። በቃ ግን ንጎ ትስእ ተበልኩ ማይክሮፎን ኣብዚ ቅድመይ ፀኒሓ በቃ ርእይቶስ ክትህብ ኣለካ መፂኒ ማለት እዩ። ሕጂ ሎማዓንቲ ኣነ ብዛዕባ መን እየ ክዛረብ ደልየ ዘለኹ? ኩሉ ሰብ ኣብ ቲክቶክ ኣብ ኢንስታግራም ድዩ ዋላ ኣብ ፌስቡክ ገለ ዝዛረበሉ ዘሎ ሓደ ሓውና ኣብ ካምፓላ እዩ ዝነብር። እዚ ሓውና እዚ ሕቡእ ቃንዛ ብዝብል ቅፅል እዩ ዝፍለጥ። ኣብ ህይወቱ ዘጋጠሞ ዋፅዓ እዩ ተዛሪቡ ዘሎ። ሕጂ እቲ ፅሑፍ ብምሉእ ኣንቢበዮ ብጣዕሚ እውን ደስ ዝብል እዩ ከም ፅሑፍ ክሪኦ ከለኹ። ኣብ ናቱ ፅሑፋት ግን ብዙሕ ነገራት ክሓስብ እዩ ገይርኒ። ምክንያቱ ሲ ኣብ ቲክቶክ ብፍላይ ኣብ ዝኸድኩሉ እቶም ኮንተንት ክሬት ዝገብሩ ሲ ኩላቶም ከምዚ ኮይኑ ከምዚ ኮይኑ ከምዚ ኮይኑ ኢሎም ቪድዮ ሰሪሖም ክዝርግሑ ምስ ረኣኽዎም፣ ስለምንታይ ሰሪሖም ኣይኮነን ናብ ርእሰይ መፂኒ። ሕጂ ሎማዓንቲ ድዮም ናብ ሚድያ መፂኦም? ያ ተቐዳሚት ኣብ ርእሰይ ዝመፀትኒ ማለት እዩ። ሕጂ እዚ ሕብረተሰብ ከምዚ ዓይነት ሳይዝ ከርኢ እንከሎ ደስ ኣይብለካን እዩ ማለት ሲ፣ ሕጂ ድዩ እቲ ዋፅዓ ናይ ኤርትራዊ ተጀሚሩ ኮይኑ ማለት ሲ እዚ ሓውና ኣጋጢምዎ ዘሎ ፀገም ኣነ ብጣዕሚ ሓዝን ማለት እዩ። ከምኡ ምግጣሙ ኣብቲ ውሽጢ ፋሚሊ እውን ምዃኑ ካብኡ ዝኸፍእ እውን ስለ ዝፈልጥ ሓቂ ዘረባ ከምዚ በቃ እዚኣ ልበይ ሰይራትኒ ገለ ድብለሉ መንገዲ የብለይን። ንዓይ ብዙሕ ልቢ ዝሰብር ናይ ኤርትራዊ ፀገም ኣሎ ክሳብ ሎማዓንቲ። ኩሉ ሰብ ከዓ ነናቱ ዝኸበደን ዝፈቐሰን ታሪክ ኣለዎ። ኦፍ ኮርስ ግን ሰባት ስለ ዝኾንና ንሱ እውን ናቱ ፀገማቱ ስለ ዘዕለለ ከይተገደድና እውን ስለ ዘንበብናዮ ክንደናገፅ ክንሕግዞ ክንደሊ ዝንቡር እዩ። እቲ ዝፅላኣካ ግን እንታይ እዩ? እቲ ሕብረተሰብ እዚ ብፍላይ እዚ መዘናና ዘርእዮ ዘሎ ባህሪ ናይ ብሓቂ ፅባሕ ንጎስ ናበይ ገፁ ምዃኑ ገለስ ክሓስብ ክኢለ ማለት እዩ። ንሕናስ ኣብዚ ኖርማል ሲ ብኸምዚ ልብና ስብር ድበልናስ ሎማዓንቲ ድዩ ፀገምና ጀሚሩ ኮይኑ ወይ ሎማዓንቲ ዲና ከምኡ ዓይነት ዛንታ ሰሚዕና ኮይና? ከምኡ ዛንታ ክንሰምዕ እንከለና ከኣስ እንታይ ስጉምቲ ኢና ንወስድ ንምቕያሩ? ያላ ነዋፃሉ ነዋፃሉ፣ ኦኬ ገንዘብ ኣዋፅሉ ነዚ ሰብ እዚ። ገንዘብ ግን ፍታሕ ድዩ? እዚ ሰብ እዚ እኮ ትራውማ እዩ ዘለዎ ኣብ ኣእምሮኡ ሲ ከቢድ ትራውማ እዩ መፂዎ ዘሎ ብሓቂ። ሕጂ ገንዘብ ስለ ዝሰደድኩምሉ ወይ ገንዘብ ስለ ዝሃብኩሞ ሽግሩ ድፍታሕ ዶ መስለኩም? ድሓር ከ ንሓደ ሰብ ሽግር ስለ ዝፈታሕኩም ናይ ሙሉእ ሕብረተሰብ ሽግር ከ ተፈትሐ ዶ መስለኩም? ስለምንታይ ኢና ግን ሓበራዊ ሕብረተሰብ ክናበረሉ ዝኽእል ኮሚኒቲ ክንፈጥር ዘይንኽእል? ክንደይ ዓመት ብዛዕባ እዚ ጉዳይ እዚ ተዛሪብና ኣለና። እቲ ሕብረተሰብሲ ስለምንታይ እዩ ብዛዕባ ሓደ ሰብ ክልተ ሰብ ዝግደስ ዘሎ? ሕብረተሰብ ማለት ሓደ ሰብ ማለት ድዩ? ሕብረተሰብ ማለት ብዛዕባ ሓደ ትካል ጥራይ ድዩ? ሕብረተሰብ ማለት ዓብዪ እዩ። ልክዕ ኣነሲ ኣብዛ ዓድስ ኣብ እንዳ ገብርኤል ዝበሃል ቦታ ክንደይ ሰብ ምግቢ ከይበልዐ ይሓድር ኣሎ። ክልተ እግርን ክልተ ኢድን ዘይብሉ፣ ኣብ ናይ ኣእምሮ ጸገም ዝገበረ፣ ደጋፊ ዘይብሉ ክንደይ ሰብ ኣሎ። ሕጂ ናይ ሓደ ሓውና ስለ ዝኸፈትናዮ፣ ንሓደ ሓውና ስለ ዝሓገዝናዮ፣ ስለ ዝፈታሕናዮ ሽዑ ኩሉ ሽግርና ተወዲኡ ማለት ድዩ? ወይስ ንዘለኣለም ኣብ ቲክቶክ መመጺና ዋይ ናይዚ ሰብ እዚ ዛንታ ሰይሩኒ ዶ ገለ ክንብል ኢና ክንነብር? ከምኡ ዲና ተፈሪድና ዘለና? ስለ ውዕውዕ ዝበለ ናይ ሓደ ሰብሲ ኩላትካ ሽም ክትገብር በቃ እዎ ኣነ ኸማን ኣነ ኸማን ኣነ ኸማን ከምኡ ድዩ ክኸውን ዘለዎ እቲ ቃውማ ናይቲ ሕብረተሰብ? እቲ ቃውማ ክኸውን ዘለዎ ሓደ ሕብረተሰብ ሓያል እዩ ክኸውን ዘለዎ፣ ስትሮንግ እዩ ክኸውን ዘለዎ፣ ዜጋታቱ መታን ከይወድቁ ጸግዒ እዩ ክኸውን ዘለዎ፣ ምሁራት ሰባት እዩ ክኽብር ዘለዎ፣ ዝፈልጡ ሰባት እዩ ክስዕብ ዘለዎ። ኣለበዛ ኣብ ቲክቶክ ሙሉእ ለይቲ ብጊፍትን ብገለን ንሓደ ዘይጠቅም ጌም ንሕድሕዶም ንክጻረፉ እሞ ነቲ ሕብረተሰብ ክመርሕዎ ዓቕሚ ዘይብሎም ሰባት ክትስዕብ እንዳሓደርካ መጺኻ ብኸምዚ እንዴ ደንጊጸ ክትብል እንከለኻ፣ ብኣንጻሩ እውን ኣብ ቤተሰብካ ናትካ ኣብ ክቢ ካብ ኣፍሪቃ ክንደይ ሰባት ድራር ዘይብሎም፣ ክንደይ ሽግር ዘሕልፉ መምሃሪ ስኢኖም፣ ክንደይ ደቀን ከዕብያ ዘይከኣላ ነዛ ናይ ጸባ ናይ ፓምፐር ናይ ሞዲስ ደይብለን ሰባት እንዳሃለዋ ኣብ ናትካ ቤተሰብ እየ ዝብል ዘለኹ። ደዊልካ ሞራል ሂብካ ይትፈልጥ፣ ጽንዓት ሃብኩም ኢልካ ይትፈልጥ ንሕዙናትሲ መጺኻ ሕጂ ከምዚ ኮይኑ እዚ ሕብረተሰብ ኢልካ ክትሓዝን ናይ ሓዘን ቪድዮ ክትሰርሕ እንከለኻ ዋላ ምስ ነብስኻ ምዕላል እውን የድልየካ ኣሎ ይብል ኣነ። ስለዚ ናብቲ ዓብዪ ፍታሕ ክኸይድ ኣለዎ ኩሉ ናትና። እዚ ብፍላይ እዞም ንሕና ወለዶ እዞም ንኣሽቱ ዘለና ኣብ ንኣሽቱ ነገራት ኣይንዕሰል፣ ንሓደ ንእሽተይ ነገር ኣይንምጻእ። ነዚ ሓውና ሓጊዝና የዕቢናዮ፣ ኦኬ፣ ኣነ ሕጎስ ከማን ከም ብውልቂ ኣነ ክሕግዝ ዝኽእል ገለ እንተዝኸውን ነይረ ምሓገዝኩ። ግን ኣነ ብዛዕባ ሓደ ሰብ ክንሓስብ ኣይደልን፣ ብዛዕባ ሕብረተሰብ ንሕሰብ፣ ነቲ ሽግር ብዓብዩ ክንፈትሖ ንሕሰብ። ኦኬ፣ እዚኦም ተቃወምቲ ገለ መለ ክንደይ ዓመት እንታይ እዮም ነቲ ቀንዲ ሽግር ኣብቲ ዓዲ ዘሎ ድፍታሕ ኣለዎ ዶ፣ እቲ መንግስቲ ክእል ኣለዎ ገለ፣ እሱ ዓብይ እዩ፣ ካልእ እዩ፣ ካልእ ጉዳይ እዩ እሱ። ክትፈትሕዎ ትኽእሉ ተኾንኩም ከይድኩም ፍትሕዎ፣ ክትኣልይዎ ትኽእሉ ተኾንኩም ኪዱ እለይዎ ኢልና ቀደም ገዲፍና ኢና። ግን ነቲ ኣብ ጥቓኻ ዘሎ ከበድቲ ከበድቲ ጸገማት ትብሎ ግን ክትፈትሖ ትኽእል ኢኻ። ብደረጃ ኮሚኒቲ እንድሕር ሓሲብካ እዩ፣ ግን ብደረጃ ሓደ ሰብ ኣይኮነን ክኸውን ዘለዎ። ኦኬ፣ ነዚ ሰብ እዚ ሕጂ 7000 8000 ሰዲድኩምሉ፣ 10 ከምኡ ኸ ክመጹኹም እዮም። ክትሰድሎም ፍቓደኛታት ዲኹም? ዶስ ቀኒእካሉ ኢኻ ንዕኡ ገለ ድዩ ክበሃል ማለት? ከምኡ ድዩ እሱ ድዩ እቲ ልክዕ መንገዲ? ኣይኮነን። ሓደ ግዜ ናይ ሕሙማት እዚኦም ዝተጸገሙ ሰባት ሲ ሓገዝ ክግበረሎም ኣለዎ ኢለ ብዙሕ ቪድዮታት ዝሰርሕ ነይረ። ሕጂ ኣብቲ ቪድዮታት ዝሰርሖ ዝነበርኩ ብዙሕ ሰብ ደዊሉ፣ ሓፍተይ ሓሚማ እሞ ከምዚ ኮይና፣ ኣቦይ ከምዚ ኮይኑ እሞ ገለ ይብል እሞ ተር ብሉ ማለት እዩ በዝሑ። ኣነ ሽዑ ከተሓሳስበን ጀሚሩ። እንታይ ድገብር ዘለኹ ኢለ ማለት ነቲ ኩሉ ሰብ ክፈትሓሉ ይክእልን እየ። እቲ ብደገ ዘሎ ሰብ ድሕግዝ ሰብ ጎፋውንድሚ እንዳተባሃለ ከዓ ምስኪናይ ንባዕሉ እውን መዓት ሽግራት ዘለዎ እዩ። ሕጂ ኦኬ፣ እዚኣስ ቅንዕቲ ኣይኮነትን እንዳሓሰብኩ እንከለኹ ሓንቲ ኣጋጣሚ ተጋጥመና ማለት እዩ። ንሳ ከዓ እንታይ እያ፣ ንሓንቲ ሰበይቲ ደቃ ሰለስተ ሕሙማት ነይሮማ፣ ሓግዝዋ ኢልና ምስ ኣውፃና ብዙሕ ገንዘብ ይዋፃላ እሞ እዚ ገንዘብ ምስ ተዋፀ እቲኦም ናታ ፋሚሊ ሽዑኡ 3 ሚልዮን ብናቕፋ እዩ ተዋፂኡላ ኣብ ኤርትራ ስለ ዝነበረ፣ ኖ ኖ፣ እዚ ኣቕምጥዮ እሞ ኣየውፃኹን ኢልኪ ከም ብሓድሽ ኣውፅኢ ምስ በልዋ፣ ከም ብሓድሽ ብናይ ካልእ ሚድያ ጌራ ምስ መፀት፣ እቲኦም ዝሓገዝዋ ኣብ ናትና ኣትዮም ዝሓገዝዋ ሰባት ንዓና ይጨፍጭፉና ማለት እዩ፣ ናበይ ከይዱ ገንዘብና ምስ በሉ ንሕና ነረጋግፅ፣ እታ ሰበይቲ መፂኣ ይቕሬታ ትሓትት። ድሕሪ እዚ እዛ ሰበይቲ ምስቶም ኣብ ኣስመራ ዝሓገዝዋ ሰባት ኩላቶም ተባኢሳ፣ ገንዘበይ ኣምፁለይ ኢላቶም፣ ንሳ ናብ ገለ ሸይጣን ዳርጋ ከይዳ ምሻሎ ከም ገለ ኮይና፣ ገለ ደቃ ክተብልዕ ኣይከኣለትን፣ ክሞቱላ ትደሊ፣ ገለ መቸም መዓት ዘፅልእ ዛንታ ንርኢ ማለት እዩ። ኦኬ፣ እዚ ብጣዕሚ ሕማቕ ኢለ ሓሲበ ሽዑ። እንደገና ካልእ ሰባት ከዓ ይመፁ ከዓ ሓጉዝና ይብሉ፣ ሓራ ይሕገዙ። ሕጂ ኣጋጣሚ ኮይኑ እቶም ውላዶም ምስ ድመቱ ከዓኒ ኣብ ሱዳን ዝነበሩሉ፣ ብፍላይ እዚ ናይ ካንሰር ኣብ ሱዳን ምሽ ነይሩ ሽዑ ግዜ ማለት እዩ። ኣብ ጥቕኦም ሓደ ናይ ካንሰር እንዳተሰቐየ እንከሎስ ውላዶም ምስ መተስ ነቲ ዝተዋፃሎም ገንዘብ ሒዞም ከይዶም ገዛ ገዝእሉ፣ ስድራ ቤት ኣልይሉ ገለ። ዋእ፣ እስኻስ ተዋፂልካ ብኣምላኽ መዓት ገንዘብ መፂካ ኣመስጊንካ ነቲ ብጥቓኻ ዘሎ ብክንዲ ትሕግዝሲ ከመይ ጌርካ ኢኻ ነቲ ገንዘብ ሒዝካ ኣብ ካልእ መዓላ ክተውዕሎ? ሓራይ ከስከ 100,000 ተዋፂልካሲ 30,000 እስከ ሒዝካ ይኺድ፣ 70,000 ኸ ነቲ ካልእ ሰብ ክሕከመሉስ ገዲፍካሉ ዘይትኸይድ ኢለ ኣነ ሕጂ ብዙሕ ግዜ ክባእስ ይጅምር። ኦ፣ እዚ ጌጋ እዩ ይብል። ኦኬ፣ ተወሳኺት ሳልሰይትን ናይ መወዳእታን ከኣ ትመጽእ። ንሳ ኸኣ እንታይ እያ? ንኣብነት ንሓደ ሰብ ሓገዝ ኢልካ ምስ ኣውጻኻሉ፣ ደቂ ዓዱ፣ ዝፈልጥዎ ሰባት ገለ ገለ ሆሆ ተቢሎምሉ መዓት ገንዘብ ይዋጽኣሉ። ካልእ ሓደ ሜስከን ከኣ ገንዘብ ዘይዋጽኣሉ። ሃራይ ንሓደ ሕሙም ዘድልዮ ዘሎ 30,000 ዶላር ይኸውን ንኣብነት። እቲ ዝተዋፀ ገንዘብ ግን 200,000 ድዩ ወይ 300,000 ይበፅሕ። ሕጂ ነቲ ደድልዮ ዘለዋ ግን እተን 30,000 ጥራይ እየን። ሽዑ በተን 30,000 ተሓኪሙ እሱ ከይዱ ህይወት ይኣልየሉ። ኦኬ፣ ፅቡቕ። ዋ፣ እቲ ሓደ ከዓ 30,000 እንዳድልዮ እንከሎ 2,000 ዶላር ጥራይ ተዋፂሉ ጠጠው ይብል። እሞ ከዓ ከቢድ ስቃይን ከቢድ ሕማምን ዘለዎ ሰብ። ነዚኣ ሓንቲ ሓሳብ የምፅእ ማለት እዩ ኣነ። ንምንታይ ብዛዕባ እዚስ ሓደ ኦርጋናይዜሽን ዘይፍጠር? እቲ ኦርጋናይዜሽን ተፈጢሩ ከዓ ማለት እዩ ኣብ ኩሉ ዓለም ዘሎ ኤርትራዊ ምውፅኡ ኣይተረፎን እሞኒ ካብ ደሞዙ 5 ቅርሺ ወርሓዊ ነቲ ኦርጋናይዜሽን ድሕሪ ሂብዎ ብውሕዱ 10,000 ሕሙማት እንድሕር ኣለውና ኮይኖም ምስ ሓደ ሕክምና እንድሕር ደኣ ተሰማሚዕና ካሽ ክንህቦ ነቲ ሕክምና 5,000 ሰባት ጥራይ ክሕክሙልና እውን ይኽእሉ እዮም። ከም ስደተኛታት እውን ካብ ብዙሕ ትካላት ብዙሕ ሓገዝ ምረኸብና ነርና ኢለ ይሓስብ ማለት እዩ። ነዚኣ ሓሳብ እዚኣ ፅሒፈያ ምስ ብዙሓት ሰባት ክዘራረብ ይጅምር። ናይ ከምኡ ዝፈልጡ ዝተምሃሩ ኦርጋናይዜሽን ክፈጥሩ ዝኽእሉ ገለ ኩላቶም ግን ኖ ናይዚ ሕብረተሰብ ጉዳይ ኣነ ክሕዝ ኣይደልን እየ። ኖ ነዚ ሕብረተሰብ እዚ ምሕጋዝ ስኢልካ እዩ። ኖ ፅባሕ ንግሆ ሽማትና ሪኦም ሰሪቕኩምና ክብሉና እዮም። ኖ ገለ እሞ እሞ እዚ ኮኒስ ከምዚ እዩ ገለ ተበልካ ኩሎም ሕማቕ ተመክሮ ዘለዎም። እዚ እንታይ ዘርእየካ ሽዑ? ዋ፣ እዚኦም ንሕብረተሰብ ክሕግዙ ዘይክእሉ ምሁራት ገለ ኢለ መቸም ሓሪቐ፣ ሓሪቐ፣ ሓሪቐ። ድሓር ግን ምስ ግዜ ተረኣኹስ ሓደ ክሕግዝ ኢሉ ከም ገለ ብግስ ተኢሉ በቃ ጭፍጭፍ ጭፍጭፍ ኢልካ እሊ። ሓደ ከምዚ ገለስ ጭፍጭፍ ጭፍጭፍ ኣቢልካ እሊ። ብፍላይ ኣብቲ ግዜ እቲ ሽዑኡ ምስ ናይ ዶክተር ኣልጋነሽ እዘን ናይ ባሕሪ ኣዋፅያ ዝገዝአተን መራክብ ዝነበረሉ ግዜ ገለ እዩ። ንዓኣ ከመይ ገይሮም ኣዋሪዶማ ገለ ሽዑ ርኢና ኢና። ስለዚ ሓቆም እዮም ማለት እዩ ገለ ኢለ መቸም እቲኣ ክትኮነለይ ኣይከኣለትን። በቲ በቲ ደኺማ ኣነ ንባዕለይ እውን ተስፋ ቆሪፀ ገዲፈዮ። ብድሕሪኡ ናይ ሓገዝ ዝበሃል ዝኾነ ቪድዮ ምስራሕ ከዓ ገዲፈዮ። ንምንታይ ተረኣኽዎ? እቲ ድሕግዝ ዘሎ ብቁኑዕ ልቢ ክሕግዝ ከሎ፣ እቲ ዝሕገዝ ዘሎ ግን ዳይረክት ምስቲ ህዝቢ ፅልኢ ድዩ ድሓድሮ ወይ እቲ ገንዘብ ድዩ ናብ ገለ ሕማቕ መንፈስ ድወስዶም ኮይኑ ገለ ምሳና ኣባእሱ፣ ምስ ኩሉ ሰብ ኣባእሱ፣ ሽምካ እውን ከይተረድኦም ሓደ መዓልትስ ከጥፍእዎ እውን ይኽእሉ እዮም። ብፍላይ ሕጂ ብናይ ጎፋውንድሚ ሕጂ ዝረኣኽዎ ኣነ እቲኦም ብኤሮጳ ዘለዉ ስድራ ቤቶም ነቲ ጎፋውንድሚ ምስ ከፈትሎም 10% ድዩ 5% ስለ ጎፋውንድሚ ዝቆርፅ። ምክንያቱ እቲ ሰብ ክኸፍል ከሎስ እታ ዶኔት ትብል ዘላስ ከጥፍእ ኣለዎ። 5% ዘይኮነስ 0% ክገብር ኣለዎ። ሕጂ ሰብ ከይፈለጠ ግን ኢሉ 10%፣ 20% ክገብሮ እሞ ጎፋውንድሚ ይቆርፀሎም 2,000-3,000። ሰሪቕካ ኒልካ ፋሚሊ ክንደይ ባእሲ፣ ክንደይ ሽግር፣ ክንደይ ፀገም ይፍጠር። ነዚታት ከዓ ሽዑ መሊሱ እቲ ፋሚሊታት ኣይደልን እየ ገለ ኢሉ እዩ ዝገድፎ ማለት እዩ። ሕጂ ተሪእኻዮ ብኩሉ ነገር እንድሕር ሪእኻዮ ሲ ናይ ብሓቂ ንቕሓት ድዩ ጎዲልና ዘሎ ቅንዕና ብዘየገድስ ኣብ ንኣሽቱ ነገራት ኢና ዳርጋ ኮለል ንብል ዘለና። ሓደ ሰብ ፀገም ተጋጢሞ ኩላትና ሆ ንብል። እቲ ሕብረተሰብ ግን መዓት ፀገማት እዩ ዘለዎ፣ መዓት ሕማማት እዩ ዘለዎ፣ መዓት ገለ እዩ ዘለዎ። ሕጂ ላይክ ከም መበገሲ እንደ ወሲደዮ ዘለኹ እዚ መፂኡ ዘሎ ግን ከምኡ ኣይኮነን ትፍታሕ ኢለ ዝኣምን ኣነ። ፍታሕ ኩላትና ከምዚ ኣብ ዝኾነ ይኹን ዓለም ዘለዉ ሰባት በዚ ኣጋጣሚ እንተ ደኣ ሰምዑኒ ኣለዉ ኮይኖም ኦርጋናይዜሽን ክፈጥሩ ዝኽእሉ፣ ንሕና ኣብ ኣፍሪቃ ስለ ዘለና ክንገብር ኣይንኽእልን ኢና። እንተ ደኣ ድኽእሉ ኮይኖም ነዚ ሕብረተሰብ ሲ ይኽፈትሉ። ሓደ ዓብዪ ነገር ንኣብነት ናይ ትራውማ ዘለዎ ሰብ ከይዱ ቴራፒስት ዝረኽበሉ፣ ሕክምና ዝረኽበሉ፣ ሽግራቱ ብቐሊሉ ዝፈትሓሉ፣ እዚ ኩሉ ኣብ ዓለም ፋሕ ኢሉ ዘሎ ኤርትራዊ ድማ ብዝተኻእለ ነቲ ዘለዎ ፀገማት ዝፈትሓሉ ብዝተኻእለ መጠን ማለት እዩ ኦርጋናይዜሽን ክገብሩልና ዝኽእሉ ሰባት እንድሕር ኣለዉ ኮይኖም ናብዚ ሕብረተሰብ ክቕልቅሉ ዕድል ንሃቦም። ዕድል እንድሕር ረኺቦም እንተመፂኦም ከዓኒ ከምዚ ጌርካ ዶ ሰሪቕካ ዶ ገለ ከዓ ንግደፎ፣ ንዝተበገሰ ሰብ ነተባብዕ፣ ኣብ ጎድኑ ኮይና ንኽትከል ንሓግዝ እየ ዝብል ናተይ ርእይቶ ኩሉ ግዜ። ስለምንታይ ኩሉ እቲ ኣብ ቲክቶክ ክትገብርዎ ትሓድሩ ሆው በቃ መዓት ነገራት ኩሉ ሰብ ኣብኡ ኣብ ቀንጠመንጢ ወረ ወዲ ወረ ገለ ዘሎ ክግደፍ ኣለዎ ኣይኮንኩን ዝብል። ፀገም የለን፣ ብኸምኡ ክዘናጋዕ ደልየ ሰብ ክዘናጋዕ ይኽእል እዩ። ዓብዪ ጉዳይ ግን ኣይኮነን ንሱ። ዓብዪ ጉዳይ ነቲ ሕብረተሰብካ መድሓን እዩ። እንተ ደኣ ነቲ ሕብረተሰብ በዓል ኣዲኡ ይፈልጥ ትብል ኣለኻ ኮንካ ከዓ መፂኻ ቪድዮ ጌርካ ኣይትረብሸና። ከም ዝተደናገፅኩም መሲልኩም በቃ ከምዚ ኮይኑ ወይ ሓወይ በቃ ልበይ ተሰይራ ኣይትበሉ። ኣተምስሉ ኢኹም ዘለኹም። ኣምሰሉነት እዩ እዚ ናይ ብሓቂ ማለት እዩ። ክጎድኣኩም ኣይክእልን እዩ እዚ። 10 ከምዚ ሰብ እዚ ገለ መለ ዋላ መፂኦም ብሕጂ እውን ክትፈትሕሎም ኣይትኽእሉን ኢኹም። 3 ሚልዮን ህዝቢ ኤርትራ ኣብዚ ከምዚ ዓይነት ሽግር ኣሎ። ልዕሊኡ ሰብ ሓሚሙን ፀሚሙን ኣሎ። ክንደይ ሕማቕ ዛንታ ኣብ ጥቓኹም ትፈልጡ፣ ኣብ ፋሚሊኹም ክንደይ ሽግር ኣሎ። ከምዚ ሓደሽቲ ምሻሎ ገለ ኮሚኒቲ ዝኾነ ፀገም ሪኦም ዘይፈልጡ፣ ንኣብነት ዩጋንዳውያን ሕጂ ብዝሲ ፀገም ኣሕልፉ እዮም ናይ ናብራ፣ ግን እዚ ናትና ሽግር ክተዕልሎም ከለኻ ፖ ገለ ኢሎም ሲ ለካ ከም ዛንታ ኖርማል እዩ ዝመስሎም። ወይ ንስኹም ኣብ ደለኹም ዓዲ ነቶም ቆልዑ ዘለዎም መዕልልዎም ብዛዕባ ከምዚ ኮይኖም ዝሓወይ ገለስ ልቦም ስብር ክብሉ ክኽእሉ እዮም ገለ። ንሕና ኤርትራውያን ግን ልብና በዚ ክንስበር ኣይንኽእልን ኢና ጋይስ። ማትሲ ኩሊት ክሽየጥ ናይ ሰብ ዝሰማዕናን ዝረኣናን ሰባት ኢና። ኣብ ሰሃራ ሰብ ፋሕፋሕ ክብል ዝረኣኹም ሰባት ኢኹም። ሕጂ ብኸምዚ ልበይ ስብር ኢለ ጽቡቕ፣ ኣነ ሕጂ ደስ ይብለኒ ከምኡ ክንስበር ምኽኣልና። ስቲል ሲ ብኣጨከናን ኣለና፣ ምስ ሓይልና ኣለና ማለት እዩ። ግን ፍታሕ ናብቲ ዝዓበየ ክንከይድ ኣለና። ንግደፎ እዚ ናይ በቃ ስለ ቪድዮ መስርሒ ዝረኸብካ መፂኻ ቪድዮ ከምዚ ኮይኑ ከምዚ ኮይኑ ገለ ኖ ኖ። ንፅቡቕ ዝተበገሱ ብዙሓት ሰባት ኣለዉ። ኣነ ሕጂ ናይዚ ሕብረተሰብ ብጣዕሚ ዘሕርቐኒ ሓደ ሓደ ግዜ ወይ ዘሕስበኒ ዘሎ ሓደ ሰብሲ ኣነ ከምዚኣ ኢለስ ትካል ክኸፍት ደልየ ኣለኹስ ሓግዙኒ እንተዝብለኩም ምሓገዝኩሞ ዶ? ሞር ክሕገዝ ዘለዎ ከማን ንሱ እኮ እዩ። ክብገስ ደልየ ኣነ ከምዚ ክኸይድ ደልየ ገለ እንተ ስለምንታይ ፅባሕ ንግሆ ነቲ ሕብረተሰብ እንተ ደኣ ትካል ከፊቱሲ 10 ሰራሕተኛታት ተገይሩ ካብቲ ናና ሕብረተሰብሲ ሰብ ኣሎ ማለት እዩ። ተሪኢኻዮ ግን እቲ ናና ሕብረተሰብ ንደሓመመ ሰብ ጥራይ ክሕግዝ ዝደሊ ኩሉ ግዜ ወይ ንዝወደቐ ሰብ እዩ ክሕግዝ ዝደሊ። ብምትኳብ ቀዳሞት ደረጃ ኢና። ድተኩብ ሰብ ከዓ ኩሉ ግዜ ትሕቲኡ ዘፍቅር ሰብ እዩ። ንምንታይ ሓደ ሰብ ክዓቢ እየ ተይልካ ኣይትሕግዞን። ወዲቐ ኣለኹ ሓግዘኒ እንተይልካ ግን ኩሉ ሰብ ክሕግዝ ይጓየ ወይ ሓሚሙ ኣሎ ክመውት ደልዩ ኣሎ ተተባሂልካ ክትሕግዝ ትደሊ። ሕጂ እዚ ፅቡቕ እዩ። ኣብ ገለ ክሓስበሉ ከለኹ ምስ ሕልና ብምትእስሳር እዩ ዝጥምቶ። ኣብ ገለ ግን ንሕና ኤርትራውያን በይንና ተሪኢኹሞም ዋላ ካብ ፍልስጤም ከይተረፈ እዮም ቪድዮ ዝሰርሑ ኤርትራውያን ሓግዙና ባብሉ። ሕጂ ንውዱቕ ስለ ከምዚ ክንሕግዝ ንደሊ ኮይኑ ይስምዓኒ። እዚ ከምዚ ኣብ ኤርትራስ ሓውኻስ ክመውት ኢኻ ደይትደልዮ እምበር ክሓልፈሉስ ኣይትደልን ኢኻ ዓይነት እዩ። ከምኡ እዩ በቃ። ሕጂ እዚ ዓይነት ካራክተር ክጠፍእ ኣለዎ ኢለ እየ ዝኣምን ኣነ። ንሓደ which is ድኾነ ይኹን ዋላ ንእሽተይ ትካል ተበጊሱ ክሰርሕ ተሪእናዮ ክንድግፎ ክንክእል ኣለና። እንተ ዓብዩ እሱ እዩ እቲ ሕብረተሰብ ዝዓቢ። ልዕሊ ሕሙም ክዕወት ፃዕሪ ዝገብር ሰብ ዘሎ ክሕገዝ ኣለዎ። ልዕሊ ዝወደቐ ሰብ ፍሕትሕት ዝብል ዘሎ ሰብ ክሕገዝ ክኽእል ኣለዎ። ስለምንታይ ካብኡ ናብኡ ክልቲኦም ክሕገዙ ኣለዎም፣ ግን ካብኡ ናብኡ ንመን ትመርፅ እዩ እቲ ሕቶ። ካብኡ ናብኡስ ንመን ትመርፅ? ላይክ ኣነ በቃ ጠላዕ መንእሰይ ወዲቐ እየ እሞ በቃ ከምዚ እንተኢልኒ ኣነ ሓሙሽተ ሽዱሽተ ግዜ ወዲቐ ኣለኹ ኣብ ስደት ካብ ዝወፅእ ጥራይሲ በቃ ሓጋዚ ስኢነ ገለ ዋላ መግቢ ዝሰኣንኩሉ ግዜ ኣሎ። ናተይ ውልቃዊ ተመክሮ እዩ እዚ። ሽዑ ደይሓገዙኒ ሰባት ኢለ ዘማርረሉ መንገዲ ግን የለን። ግዴታኦም ኣይኮነን ንዓይ ክሕግዙኒ። ናቶም ፀገሞም እውን ኣነ ዝፈልጦ ጉዳይ የብለይን። ስለዚ ኣሕዋተይ ከምዚ ደይገበሩለይ ከምዚ ኣይብልን እየ። እንታይ ኮይነ ኢለ ክብል ማለተይሲ ኣብ መወዳእታ ከማይ ስትራግል ዝገብሩ ዘለዉ እዮም። ኣነ ኸ ክዕወት ክኽእል ኣለኒ። ኣብ ህይወትካ እቲ ምርጫ ምዕዋት እዩ። ዝኾነ ሰብ ከፍቅረካን ክፈትወካን ክፀልኣካን ዘይኮነስ ተዓወት ሰብ ከኽብረካ እዩ። እቲ ምርጫኻስ ክትዕወት እዩ ዘለካ። ብዝኾነ ይኹን ኣብ ህይወት ክኾነልካ ኣይከኣለን እንተወዲቕካ ኸዓ ከምዚ ኮይነ ከምዚ ኮይነ ገዲፍካ ኩሉ ግዜ ናትካ ኤነርጂ ብሓይሊ ክትጓዓዝ ክትክእል ኣለካ። ዋላ ወዲ 95 ዓመት ኮንካ ስቲል 2 ዓመት ኣብ ህይወት ተሪፍካ እንከሎ ምስ ሞራልካ ምስቲ ዘለካ ሓይሊ እንተኸይድካ እዮም ሰባት ከፍቅሩኻ ዝኽእሉ። እምበር ገና ስቲል መንእሰይ እንዳሃለኻ እንከለኻ ኣነ ከምዚ ኮይነ ከምዚ ቢለ ኢልካ ናብ ኣዝዩ ዝበለ ዝትንክፍ ነገራት እንድሕር ከይድካ ግን ስቲል ሰባት ኦኬ ክተኽቡልካ ክደልዩ እዮም፣ ግን ስቲል ኣየፍቅሩኻን እዮም። ምኽንያቱ ሓያል ኣይኮንካን። ዓለም ከዓ ናይ ሓያላት እያ። እንተ ሓይልካ ኢኻ ትፍቅር፣ እንተ ሓይልካ ኢኻ ትዕወት፣ እንተ ሓይልካ ኢኻ ድማ ኣብ ሰባት ክብረት ትረክብ። ምኽንያቱ ዓለም ንሓያል ሰብ ጥራይ እያ ክተፍቅር ትኽእል። ሽግራትካ ክትስዕር እንተኽኢልካ ኢኻ ሄሮ። ሽግራትካ እንተ ደኣ ኣብ ድብጻሕ ክትበጽሕ ክኢልካ ኢኻ ክስታይ ክትኮን ዘለካ። ዕድል የብለይን ብኩሉ ምዃን ኣብኒ ገለ ዝበሃል ነገር የለን። ዋላ ምዃን ኣብካ ትብላዕ ስኢንካ ከለኻ ነቲኣ ዝረኸብካያ ተመስገን ኢልካ ፋሕተርተር ክትብል እንድሕር ፈቲንካ ግን ሓደ መዓልቲ ክትዕወት ትኽእል ኢኻ ማለት እዩ። ስለዚ ኣነ ኸዓ ናይዚ ሓውና ንኣብነት ኤሮፓ ከይዱ ብዙሕ ሽግራት ኣጋጢምዎ፣ ብዙሕ ጸገማት ኣጋጢምዎ መጺኡ ገለ ወዲቑ ኣሎ ምሽ? ኩላትና ኦኬ ሞራል ሂብናዮ፣ ብጣዕሚ ደስ ዝብለካ እቲ ከምኡ ዓይነት መንፈስ ክህልወና ምኻሉ ኤርትራውያን። ኣብቲ ሕብረተሰብ ከምዚ ከይበዝሕ ግን ንዓይ ከቢድ ስግኣት ኣለኒ። ከምዚ ከይመጽእ፣ ናይ ቪክቲም ባህሪ ከይመጽእ፣ ከም ተበዳሊ ኮንካ፣ ከም ገለ ኮንካ ኣይኮንካ ንህይወት ክትስዕሮ ዘለካ። በቃ ኣብ ህይወትሲ ንስኻስ ኬድካ ክትዕወት እንድሕር ደኣ ኮንካ፣ በቃ ውሽጥኻሲ ንሕማቕ ነገር ክቕበል የብሉን። ከምዚ ኮይነ፣ ከምዚ ኮይነ ክትገድፎ ኣለካ። ንውድቀትካ ቀዳማይ ተቐባሊኡን ተሓታቲኡን ንስኻ ክትከውን ኣለካ። ንውድቀትካ ብኹሉ ነገር ክትስዕሮ ትብገስ ሰብ ንስኻ ክትከውን ኣለካ። ንዝኾነ ሰብ ተሓታቲ ክትገብሮ የብልካን። ዋላ ኣብ 1000 ግዜ ምዃን ኣብኒ ኢልካ ትኣምን እንተኾንካ፣ ንዝኾነ ይኹን ሰብ ኣብ ህይወትካ ተሓታቲ ክትገብሮ የብልካን። ናይ ህይወትካ ተሓታቲ ንስኻ ጥራይ ኢኻ። ዋላ ኣሚንካዮ 1000 ድሃብካዮ ጠሊምካ ጥራይ ኢድካ ተሪፍካ፣ ነቲ ሰብ ጃጅ ከይትገብሮ። ንምንታይ ትህቦ እዩ? እንተ ሂብካዮ እንድሕር ጠሊምካ ከኣኒ፣ ጌርካዮ እንዲኻ፣ ኣሚንካ እንዲኻ ሂብካዮ። ከም ብሓድሽ ንኽትስእ ክትጽዕር ኣለካ ዝብል ኣዝዩ ስትሮንግ ዝኾነ ኣተሓሳስባ ኣብ ናና ኮሚኒቲ ክኣቱ ኣለዎ፣ ኣብ ናና ሕብረተሰብ ክኣቱ ኣለዎ። ከምኡ ክስምዓና ክኽእል ኣለዎ። መንእሰያት ኮይንናሲ ንዝኾነ ይኹን ሽግር ክንገጥም ኣለና። እንተ ወዲቕና ድማኒ ካልኣይ ግዜ ክንትስእ ክንፍትን ኣለና። ክንትስእ እንተዘይፈቲና ድማ ንዝኾነ ሰብ ተሓታቲ ክንገብር የብልናን። ብፍላይ ኣብ ስደት ዘለና፣ ኣብ ካምፓላ ዘለና ዲና፣ ኣብ ኣዲስ ኣበባ ዘለና ዲና፣ ኣብ ሊብያ ዘለና ዲና፣ ኣሕዋትና ዘይሓገዙና ብሰንኩኹም ኢና ንመውት ዘለና፣ ብሰንኩኹም ኢና ከምዚ ንኸውን ዘለና፣ እንታይ ንፈልጦ ህይወቶም? ከመይ ይነብሩ ኣለዉ ሰብ ንፈልጦ ጉዳይ እንታይ ኣለና ድዩ? የብልናን እኮ። ዝዓበየ ኸ ንዕኦም ኣላዚምና ዝኸድና ክንደይ ፐርሰንት ኢና? ኣለካ ድዩ ኢልና ሓቲትና ዝኸድና ሰባት ክንደይ ፐርሰንት ኢና? ኣነ ካብ ሓወይ ገንዘብ እንድሕር ወሲደ፣ ሓወይ ገንዘብ እንተ ደኣ ንዓይ የእውደኒ እንተኾይኑ፣ which is ክመልሰሉ ክኽእል ኣለኒ። ከም ዝሓገዘኒ ግን ክኣምነሉ ክኽእል ኣለኒ። ኣነ ከምኡ እየ ዝኣምን። ኩሉ ሰብ እውን ከምኡ እዩ ክኣምን ዘለዎ። ካብ ኣሕዋትና ገንዘብ ንወስድ ኢና፣ ስቲል ግን ከም ድእውድና ኢና ክንፈልጥ ዘለና። ዝበዝሐ ኤርትራዊ እንተሪኢኻዮ ግን በቃ ግቡእ እዩ። እቲ ሓውኻስ ንዓኻ ድላዩካ ክገብረልካ ገለስ ከም ግቡእ ትወስዶ። ኖ ኖ፣ ከምኡ ክኸውን የብሉን። ግቡእ እኮ እዩ ክሕግዘካ፣ ግን ናይ ኩሉ ውድቀትካ ተሓታቲ ክትገብሮ ግን ጌጋ እዩ። ብናተይ ክሪኦ ከለኹ ማለት እዩ፣ ጌጋ እዩ። ከምኡ እንድሕር ኮይንና ከዓ ከመይ መመኽነይታ እዩ ክመፅእ መሲልኩም? በቃ ኣነ ፈቲነ፣ ሓወይ ሓገዘኒ፣ ወዲቐ። ኣነ ከምዚ ገይረ፣ ስድራይ ንፉዓት ኣይኮኑን ከምዚ ገይሮምኒ ገለ። ኖ ፕሊስ። ዝኾነ ሰብ ነናቱ ካራክተር ክህልዎ ይኽእል እዩ። ኣብ ዝተፈላለየ ፋሚሊታት ዝተፈላለየ ባህሪ ኣሎ። ኣብ ዝኸድካ ከይድካ ዓለም እውን ፋሚሊታት ነናተን ኣቃውማታት ኣለወን። ውልቀ ሰብ ግን ኣነ ናይ ምባል ባህሪ ኩሉ ግዜ ከጥፍኦ የብሉን። ድኾነ ይኹን ዓወቱን ውድቀቱን ባዕሉ ክቕበል ክኽእል ኣለዎ። ኣነ እየ ተሓታቲ ክብል ኣለዎ ኢለ እየ ዝኣምን ማለት እዩ። ስለዚ ጥርንፍ ብዝበለ ናይ ሎማዓንቲ እውን ከም መዛዘሚ ክትኮነኒ መታን ሓደራ፣ ኩሉ ንሕና ንገብሮ፣ ንሕና ንኸዶ፣ እቲ ኣብ ህይወት ንዕወቶ ድዩ ንወድቆ ተሓተቲ ንሕና ክንከውን ኣለና። ከም ሕብረተሰብ ከዓ ክንቀውም ደኣ ክንሓስብ ኣለና እምበር ናይ ሓደ ክልተ ሽግር ሒዝና እንተ ደኣ ዝዓበየ ርእስቲ ነሱ ንገብሮ ኣሎ ኮይንና እቲ ካልእ ዝዓበየ ህይወት ድማ ከም ውድቀትና ክመጽእ እዩ ማለት እዩ። ኦኬ፣ እዚ እንዳኾነ እንከሎ ከዓ ብደረጃ ሕብረተሰብ፣ ብደረጃ ሃገር ኣብ ንሓስበሉ ግዜ ዝኾነ ይኹን ሰብ መንፍዓት ኣለዎ፣ ክዕወት ይኽእል ኢልና ኣብ ንሓስቦ ከዓ ደገፋትና ክንርኢ ክንክእል ኣለና ማለት እዩ። ብፍላይ ኣብ ደደለናዮ ከተማ ንኣሽቱ ትካላት ከፊቶም ዝጓዓዙ ዘለዉ ኤርትራውያን መንእሰያት ክነተባብዖም ኣለና። ናትና ሚድያ ብዕዉታት ሰባት ክዕብለል ክኽእል ኣለዎ። ናትና ሚድያ በቲኦም ጻዕራማት ሰባት ክዕብለል ክኽእል ኣለዎ። እንተሪኢኹሞ ናይ ሽግር ኣርእስቲ ዘለዎ ቪድዮ ጥራይ ኢና ንኸፍት። ሽግር ማዕረ ክንደይ ናብ ውሽጥና ኣትዩ ከም ዘሎ እዩ ዘርእየካ። ጽምኢ ናይ ዓወት ክሓድሮ ተኾይኑ ሓደ መንእሰይ፣ እቲ ሕብረተሰብ ብምሉኡ እቲ ቪድዮታቱ ብዛዕባ ዓወት ክኸውን ኣለዎ፣ ብዛዕባ ፈጠራታት ክኸውን ኣለዎ፣ ብዛዕባ ጽባሕ ንግሆ ለውጢ ንክመጽእ ኣብ ዝግበር ጻዕሪ ክኸውን ኣለዎ ኢለ እየ ዝኣምን ኣነ። ኩልኹም ቪድዮታት ትሰርሑ ዘለኹም፣ ዩቲዩብ ቻነል ከፊትኩም ነዚ ህዝቢ ተጽምምዎ ዘለኹም ድማ ብዛዕባ ዕዉታት ሰባት መደባት ስርሑ። ብዛዕባ ጻዕራማት ሰባት መደባት ስርሑ። ብዛዕባ ንህይወት ዝቃለሱ ሰባት መደባት ስርሑ። ንሕና ኩላትና ሓደ ሰብ፣ ዋላ ኣብ ዛንታይ ክጽሕፍ ከለኹ ኣነ ሓደ ሰብ ወዲቑ ናይ ግድን እየ ዘተስኦ። ወዲቑ ከሎ ገዲፈ ኣይፈልጥን እየ ኣነ ኣብ ኩሉ ዛንታታተይ። ስለምንታይ? ከምኡ ስለ ዝደሊ። ዋላ ሓቀኛ ታሪኽ ህይወቶም ነጊሮምኒ እንከለዉ ገና ስቲል ስትራግል እናገበሩ ዘይተዓወቱ ከለዉ ኣብቲ ዛንታ ግን ከም ዝተዓወቱ ገይረ እንድሕር ጽሒፈሎም ዋላ እሶም እዮም ሞራል ዝገብሩ። ስለዚ ኩሉ ትሕዝቶና ንሕና ብዛዕባ ምዕዋት ክኸውን ኣለዎ። እዚ ሓውና እውን እዚ ኩሉ ኣሕሊፍዎ ዘሎ ሽግር፣ እዚ ኩሉ ወዲቕዎ ዘሎ ሽግር ከም ናይ ኩሉ ኤርትራዊ ሽግር እዩ። ንሱ ኸኣ ኣብዛ በጺሕዋ ዘሎ ደረጃ ጠጠው ክብል የብሉን። ክጽዕር ኣለዎ፣ ክወጽእ ኣለዎ። ንዝኾነ ሰብ ተሓታቲ ክገብር የብሉን። ምስ ዝኾነ ሰብ ህልኽ ክህልዎ የብሉን፣ ካብ ስድራ ቤቱ ጀሚርካ ማለት እዩ። ገና ናይ ቪክቲም ባህሪ ትርእየሉ። ከምዚ ኮይኑ፣ ከምዚ ገይርኒ፣ ከምዚ ቢልኒ፣ ከምዚ ኮይነ። ዋላ ሕጂ ንኣብነት ነቲ ሓደ ከምዚ ሜይቢ ኮይኑ ክኸውን ይኽእል፣ ምግዳስ ኣብይኒ ገለ። ኖ፣ ኖ። ከምኡ ኣይኮነን ክኸውን ዘለዎ። ክግደሰልካን ዘይክግደሰልካን ሰብ ኣገዳስነትካ እዩ ዘገድሶ። በቃ ከምኡ እዩ። ንስኻ ንባዕልኻ ከም ሰብ፣ ሰብ ኣይግደሰለይን ትብል ተኾንካ፣ ናትካ ተገዳስነት ዝደልዩ ሰባት ከ ኣለዉ። ስለዚ ንስኻ ከኣ ንሰባት ትግደሰሎም ተኾንካ፣ ዘገድሱኻ እንተኾይኖም እዮም። ኣገዳስነቶም እዩ ክረአ ዘለዎ ኣብ ዓለም ማለት እዩ። ስለዚ እዚኣ ጥርንፍ ብዝበለት ኣሕዋተይ፣ ኣነ ሎማዓንቲ ብዚ ክኣኽለኒ እዩ። ካልእ መዓልቲ እውን ብኻልእ ኣርእስቲ ክመጸኩም እየ። ብጌጋ ኣይትረድእዎ። ንሕና ግን ኣቃውማና ክንቅይር ኣለና። ንሓደ ክልተ ዘይኮነ፣ ብሓፈሻ እቲ ኩሉ ሽግር ዘሎ ካባና ጀሚርካ፣ ካብ ፋሚሊና ጀሚርካ ስለ ዝኾነ፣ ንዕኡ ኣብ ምፍታሕ ዳ ክንጽዕር ኣለና እምበር፣ ንስለ ቪድዮ ምስራሕ፣ ንስለ ኣምሰሉነት መመጺእና ከምዚ ክንገብር እንተኽኢልና ብኡ ክስበለና እዩ። እቲ ኩሉ ንሓስቦ ንኸዶ መንገዲ እውን ክባላሸወና ኢለ ዝኣምን። ክቡራት ሰማዕቲ፣ ኣብ ካልእ ግዜ ብኻልእ ቪድዮ ክንራኸብ ኢና። ክሳብ ሽዑ ግን ሰላምን ጥዕናን ንኹላትና።